መስትያት ቤትና። ኣብ ኣሜሪካታት ዝጸንሐን ዘሎን ዕዳጋታት ሓሺሽ ወይ ድራግ ነዊሕ ዛንታ ዘለዎ እዩ። ቨነዝዌላ ኣበይ ትስራዕ? ማዱሮኸ እንታይ ተራ ነይርዎ? ን24 ግንቦት ሎሚ እውን ከምቲ ልሙድ ኣብ ኣስመራ ወግዓዊ ጽምብል ክካየደላ ውዒሉ። ኣብዚ ጽምብል ተንታኒ ፖለቲካ ዓለም ውልቀ መላኺ ኢሳያስ ኣፈወርቂ ብዛዕባ ኣሜሪካን ብኣሜሪካ ተበዲለን ዝበለን ሃገራትን ሰፊሕ መብርሂ ሂቡ። መደረ ኢሳያስ ንኣስታት 22 ደቓይቕ እዩ ቀጺሉ። ካብ 22 ደቓይቕ እቲ 18 ደቓይቕ ኣብ ትንተና ዓለማዊ ፖለቲካ ክውዕል እንከሎ፣ እቲ ዝተረፈ 4 ደቓይቕ ከኣ ንጉዳይ ኤርትራ ሸፈፍ ኢሉ ዝሓልፍ ነይሩ። እዚ መደረ ብኣጋጣሚ ነጻነት ኤርትራ ተባሂሉ እዩ ቀሪቡ። ትሕዝቶኡ ግን ንህልውን ሕሉፍን ፖለቲካ ዓለምና ብደቂቕ ዝትንትን እዩ ነይሩ። ዝሓለፈ ዓመት ናይ ኣሜሪካ ዕዳ 30 ትሪልዮን ዝነበረ ሎሚ ናብ 40 ትሪልዮን ከም ዝዓበየ፣ እዚ ማለት ከኣ እቲ ዕዳ ኣብ ዓመት 10 ትሪልዮን ከም ዝወሰኸ ኢሳያስ ብሻቕሎት ንቁጠባ ኣሜሪካ ገምጊሙ። ዓሚ ዝጠቐስክዎ ዘጋልብ ዝነበረ ዕዳ 30 ትሪልዮን ዋሽንግተን ሎሚ ናብ 40 ትሪልዮን ይዓርግ ምህላዉ ቀሊል ምስክር እዩ። ኢሳያስ ኣሜሪካ ተስፋ የብላን፣ ወዲቓ እያ፣ ወተሃደራዊ ዓቕማ ንኔቶ ሓዊስካ ፈርካሽ እዩ፣ ብዝሒ ኑክሌራዊ ዓቕሚ ስለ ዝወነንካ፣ ሓያሎ ድሮናት ስለ ዝዓጠቕካ ሓይሊ ኣለካ ማለት ኣይኮነን እናበለ ይቕጽል እሞ፣ ትራምፕ ናብ ስልጣን ምስ መጸ ዝተነፍሑ ናይ ኲናት ፍሕኛታት ይዝርዝር። ግሪንላንድ፣ ካናዳ፣ ሜክሲኮ፣ ኪዩባ፣ ቬኔዙዌላን ካልእን ግዳያት ኣሜሪካ ኮይነን ከም ዘለዋ ኸኣ ይሕለቕ። ኢሳያስ ብፍላይ ንማዱሮ፣ ማለት ብኣሜሪካ ተጨውዩ ካብ ስልጣን ዝወረደ መራሒ ቬኔዙዌላ ነበር፣ ብዘይፍትሓዊ ዘመተ ኣሜሪካ ግዳይ ዝኾነ ሰብ እዩ ክብል ተጣቢቑሉ። ካብዚ ቀጺሉ ናብ ኢራን እውን ከይዱ። ናይ ኢራን ናይ ኒውክሌር ምምዕባል ታሪኽ ቅድሚ እስላማዊ ስርዓትን ድሕሪኡን ተንቲኑ። ስለምንታይ ኢራን ነዚ ሓያልን ሓደገኛን መሳርሒ ብረት ዘይትዓጥቕ ኢሉ ኸኣ ይማጎት። ኢሳያስ ንትራምፕ ጥራሕ ክንነቅፍ የብልናን፣ ንዕኡ ዘጋግዩን ዘጥብሱን ካልኦት ወገናት እውን ከም ዘለዉ ገሊጹ። እቲ ንሱ ከም መፍትሒ ኢሉ ዘቐመጦ፣ ካብዚ ሕጂ ዘሎ ብኣሜሪካ ዝመሓደር ዓለማዊ ስርዓት ብኻልእ ሓድሽ ናይ ርትዕን ፍትሕን ኣህጉራዊ ስርዓት ክትካእ ኣለዎ ዝብል እዩ። ኢሳያስ ነቶም ብሰንኪ ምዕጻው መስመር ሆርሙዝ ኣገዳስነቶም ዓዚዙ ዘሎ ንቀይሕ ባሕሪ ዝሓወሰ ካልኦት ናይቲ ዞባ ከባቢታት ብዞባውያን ናይቲ ከባቢ ሓይልታት ጥራሕ ጸጥታኦም ክሕሎ ከም ዝግባእን ሓያላን ኢና ዝብላ ሃገራት ናብኡ መጽየን ድላየን ክገብራ ንኸይክእላ ናይ ሓባር ስራሕ ይስራሕ ኣሎ ኢሉ። እዚ ምስቲ ኣሜሪካ ንእገዳ ኤርትራ ብምልዓል ኣብ ገማግም ቀይሕ ባሕሪ ኤርትራ ህላውነታ ከተውሕስ እትኸዶ ዘላ መንገዲ ዝጻረር እዩ። ኢሳያስ ምስ ኣሜሪካ ብውሽጢ ካልእ ስምምዓት እናካየደ ድዩ ንህዝቢ ከምዚ ዓይነት መደረ ዝህብ ዘሎስ፣ ዋላ ብሓቂ ንኣሜሪካ ፈጺሙ መርገጺ እግሪ ከስእና እዩ ኣብ ቀረባ ብግልጺ ክረአ እዩ። ብምቕጻል ኢሳያስ ኣብ ኢጋድ ክሰርሖ ዝሓሰበ ናይ ልምዓት ስርሓት ከም ዘይተዓወተ ገሊጹ። ኣብ ሶማል፣ ኢትዮጵያ፣ ሱዳንን ደቡብ ሱዳንን ዘሎ ፖለቲካዊ ኩነታት ኣዝዩ ኣሰካፊ እዩ ዝበለ ኢሳያስ፣ እቶም ከም ጠንቂ ዝኾኑ ነገራት ብዙሓት እኳ እንተኾኑ፣ እቲ ናይ ብሄራትን ቀቢላታትን ፍልልይ ግን ከም ቀንዲ ከም ዝረአ ገሊጹ። ናይዚ መፍትሒ ከኣ ኣብ ዜግነት ዝተሰረተ ሃገር ምስራሕ እዩ ኢሉ። ኢሳያስ ኣዝዩ ነዊሕ ዓለማዊ ፖለቲካዊ ትንታነ ድሕሪ ምቕራቡ፣ ናብ ዘቤታዊ ክምለስ ብምባል፣ ከምቲ ልሙድ ፈጺሙ ዝጭበጥ ፍረ ዘይብሉ ዝበለየ መብጽዓታት ኣቕሪቡ። ከምዚ ክንገብር ንፍትን ኣለና፣ ኣብ ቀረባ እዝን እትን ክግበር እዩ፣ ናብኡ ገጽና ንኸይድ ኣለናን ካልእን ብዝብሉ ቃላት ከኣ ሓጺር መደረ ኣስሚዑ። ኣብ ጉዳያት ኣባይቲ፣ ጽርግያታት፣ መጓዓዝያ፣ ማይን መብራህትን ሓድሽ ለውጢ ከነተኣታቱ ኢና ብምባል እውን ተመባጺዑ። ከምዚኦም ዝበሉ ቃላት ንዝሓለፉ 35 ዓመታት ዝሰማዕናዮም ስለ ዝኾኑን ኣብ ተግባር ግን ፈጺሞም ርኢናዮም ስለ ዘይንፈልጥ፣ ንስለ ዘረባ ኢሉ ዝተዛረበ እዩ ኢልና ንረዳእዮ። ኢሳያስ መደርኡ ክዛዝም እንከሎ፣ መሰናኽላት ከጋጥሙ ይኽእሉ እዮም፣ ግን ስክፍታ የለን፣ ቅሰኑ ብምባል ከምቲ ልሙድ ነቲ ኣዝዩ ኣገዳሲ ናይ ውሽጣዊ ጉዳያትና ሸፈፍ ኢሉ ሓሊፍዎ። እቲ ዝበዝሐ ጸዓትን ሰፊሕ ትንተናን ኣብ ኣሜሪካን ዓለምን ዘተኮረ እዩ ነይሩ። ኣብዚ እዋን ኤርትራ ከም ሃገር ካብ ጎረቤት ኢትዮጵያ ዓቢ ሕቶ ኣፍደገ ባሕሪ ይቐርበላ ኣሎ። ሎሚ ድዩ ጽባሕ እቲ ኣሻቓሊ ኲናት ዝውላዕ ኣብ ዝበሃለሉ ዘሎ እዋን ከኣ ኢሳያስ ብዛዕባ እዚ ጉዳይ ክዛረብ ኣይመረጸን። ዋላ ብዛዕባ እቲ ብውሽጢ ዝሰርሓሉ ዘሎ ገዚፍ ፖለቲካዊ ኣጀንድኡ፣ ማለት ጉዳይ ምንቅስቓስ ጽምዶ እውን እንተኾነ፣ ፈጺሙ ናብ ልሳኑ ኣየቕረቦን። ህዝቢ ኤርትራ ምስ ህወሓት፣ ፋኖ፣ ናይ ሱዳን ናይ ኣልቡርሃን ሰራዊትን ካልኦት ደቀቕቲ ሓይልታትን ስለምንታይ እዩ ክጸምድ ተደልዩ ዘሎ ሓበሬታ የብሉን። እቲ ጽምዶ ግን ካብ ኤርትራ ዝነቐለ ምንቅስቓስ እዩ። ስለዚ ብሓፈሽኡ ሎሚ ዕለት ካብ መዓልቲ ነጻነት ኤርትራ ናብ መዓልቲ ገምጋም ኣሜሪካ ትቐርብ። ኣብ 24 ግንቦት ድሕርን ቅድምን መግዛእቲ እዚ ህዝቢ ከመይ ይነብር ኣሎ ኢልካ እዩ ዝሕተት። ፍርቁ ካብ ህዝቢ ኤርትራ ኣበይ ኣሎ? ስለምንታይ ኣብ ነጻ ኤርትራ ክነብር ኣይከኣለን? ድሕሪ መግዛእቲ እቲ ህዝቢ ነጻ ኮይኑ ዶ? ናይ ባዕሉ ቁጠባን ገንዘብን ከንቀሳቕስ ይኽእል ዶ? ኣባይቲ ክሃንጽ፣ ሰሪሑ ክብልጽግ ይኽእል ዶ? መራሕቱ ክመርጽ ዕድል ኣለዎ ዶ? ናይ ምንቅስቓስ ነጻነት ኣለዎ ዶ? ናይዞም ሕቶታት መልሲ ኩሉ ኣይፋል እዩ። ብዝኾነ ኣሜሪካን ህግደፍን ተዓሪቖም እገዳ ክለዓል እዩ ኣብ ዝበሃለሉ ዘሎ መድረኽ መደረ ኢሳያስ ከምዚ ክኸውን ኢሉ ዝተጸበየ የለን። ቃና ኢሳያስ ኣብ ልዕሊ ኣሜሪካ ፈጺሙ ኣይተቐየረን። እታ ናይ ዓሚ መደረ ቃላት ቀይራ ጥራሕ ቀሪባ። ውሽጣዊ ትሕዝቶኣ ሓደ እዩ። ንሕና ግን ኤርትራውያን ዲና ዋላስ ኣሜሪካውያን ኢሎም ዝሓተቱ ገለ ደቂ ሃገርና ኣይሰኣኑን እዮም ኢልና ንግምት። ኣሜሪካውያን ንባዕሎም ብዛዕባ ሃገሮም ክሳብ ክንድዚ ዝንውሓቱ መደረታት ኣይቀርበሎምን እዩ። ህግደፍ ነቶም ኣዝዮም ውሑዳት ህዝቢ ኤርትራ ክኸውን ዘይከኣለስ ንዓለም ምልእቲ ካብ መንጋጋ ኣሜሪካ እንተዘየውጻኹኺ ኣነ መድሕን እዛ ምድሪ እየ ምባሉስ የደንቕ። ጉዳይ ሃገርካን ህዝብኻን ደርቢኻ ብበዓል ሜክሲኮን ቬኔዙዌላን ክትሕለቕሲ ከመይ ኢሉ እዩ ጣቋ ክህልዎ ዝኽእል? ኣብ 24 ግንቦት ዝረኣናዮ ጸዋግ ገጽ ኢሳያስ ምስቲ ኣብ ኢትዮጵያ ክገይሽ እንከሎ ዘንጸባርቖ ፍሕሹው ገጽ እንተወዳዲርናዮ፣ ኢሳያስ እዛ ኤርትራ ዝብልዋ ሃገር ፊግዕ ኢላቶ ከም ዘላ የረድኣና። ብዝተረፈ እቶም ነቲ በዓል ኣመልኪቶም ዝቐረቡ ደርፍታትን ሰቐጥቀጣትን ውሕሉላት ነይሮም። እንታይ እሞ ሃገር እንዶ ብደርፍታት ጥራሕ ዘይትህነጽ ኮይና? እቲ ሃካይ ተንታኒ ፖለቲካ ዓለም ውልቀ መላኺ ኢሳያስ ኣፈወርቂ እምበኣር ከም ወትሩ ሓድሽ ነገር ኣይነበሮን።